ሰላም ዝኸበርኩም ተኸታተልቲ ቀንዴል፣ 7 ነሓሰ 2017 እዩ። ዜና ስፖርት ሒዘ ቀሪበ ኣለኹ። ሰናይ ምክትታል። ብባርሴሎና ብጽዑቕ ዝህደን ዘሎ ተጻዋታይ ሊቨርፑል ብራዚላዊ ፊሊፕ ኮቲኖ ክልቲአን ክለባት እንተተሰማሚዐን ንባርሴሎና ክሰጋገር ከም ዝደሊ ስካይ ስፖርት ጸብጺባ። ኮቲኖ ኣብ ርእሲኡ ንባርሴሎና እንተዘይኮይኑ ናብ ካልእ ጋንታ ክወጽእ ከም ዘይደልን ንሱ ከማን ሊቨርፑል ክሸጦ እንተዘይመሪጻ ብሓይሊ ክወጽእ ከም ዘይፍትንን እቲ ጸብጻብ ብተወሳኺ የብርህ። ዝሓለፈ ጥሪ 5 ዓመት ዘጽንሖ መናውሒ ዝፈረመ ኮቲኖ ክለቡ ከም ዘይትሸጦ እያ ክትገልጽ ጸኒሓ። ባርሴሎና ከኣ ድሕሪ እቲ 72 ሚልዮን ፓውንድ ዝገበረቶ ቢድ ክሳብ ሕጂ ከም ዘይደገመት ይፍለጥ። ፕረሲደንት ባርሴሎና ሎሚ ንደገፍቲ ኣብ ዝበሎ፣ "ኔይማር ክኸይድ ተኽእሎ ኣሎ ኢልና ስለ ዝሓሰብና ናይ መውጽኢኡ ክሎዝ ላዕሊ ጌርናዮ። በዚ ኢልካ በቲ ንባርሴሎና ኩሉ ግዜ መኽሰብ እዩ። እንተዘይከይድ ነይሩ ዓቢ ተጻዋታይ ምሃለወና። ስለ ዝኸደ ከኣ ብዙሕ ገንዘብ ረኺብና። 222 ሚልዮን ዩሮ ከኣ ነዛ ጋንታ ኣብ ምምሕያሽ ብጥንቃቐን ሓላፍነታዊ ኣገባብን ከነውዕሎ ምዃንና ክንሕብር ንፈቱ" ኢሉ። ናይ ኔይማር ናይ ቅድም ክለብ ብራዚላዊ ሳንቶስ ካብ መሸጢ ኔይማር ሚእታዊት ትጠልብ ከም ዘላ ማርካ ጸብጺባ። 5 ሚእታዊት ካብቲ 222 ሚልዮን ዩሮ ካብ ባርሴሎና ዝጠልቡ ዘለዉ ሳንቶስ ከባቢ 8.9 ሚልዮን ዩሮ ዝመጽእ ኮይኑ፣ ኣብ ርእሲኡ እውን 4.5 ሚልዮን ዩሮ ናይቲ ክልተ ግዜ ባርሴሎና ምስ ሳንቶስ ምሕዝነታዊ ጸወታታት ከተካይዶ ዝነበራ ከም ክፋል ናይ ኔይማር ናብ ባርሴሎና ዘምጸ ውዕል ምዃኑ ይፍለጥ። እቲ ሓደ ጸወታ ኣብ 2013 ከካይድኦ ከለዋ፣ ብዛዕባ እታ ካልኣይቲ ግና ሳንቶስ ናብ ባርሴሎና ኢሜይል ጽሒፎም መልሲ ከም ዘይተመለሶም ይሕብሩ። ከም ሕጊ ፊፋ መሰረት፣ ዝኾነ ንተጻዋታይ ካብ ንእሽቱ ዘማዕበለቶ ክለብ ኣብ ዝቕጽል ምስግጋሩ ካብ ዝኾነት ክለብ ናብ ዝኾነት ክለብ 5 ሚእታዊት ናይቲ ዝኽፈሎ ዋጋ ክትረክብ ዝእዝዝ ሕጊ እዩ። ባርሴሎና ከኣ ንኔይማር ፒኤስጂ ዘይኮኑ ከፊሎምሉ፣ ባዕሉ ንመውጽኢ ክሎዙ ናቱ ምስ ገዝኦ ናጻ ወኪል ወይ ከኣ ኤጀንት ኮይኑ፣ ድሕሪኡ ከኣ ፒኤስጂ ኣፈሪሞሞ። ስለዚ ብቐጥታ ዝተገብረ ምስግጋር ስለ ዘይኮነ፣ እዚ ሕጊ ናይ ፊፋ ኣይምልከቶን እዩ ብምባል ይምጉቱ ከም ዘለዉ ይፍለጥ። ብዛዕባ እቲ ናይ ምሕዝነት ጸወታ ከኣ ባርሴሎና ነቲ ነገር ኣጽኒዖም መልሶም ክህቡ ምዃኖም ገሊጾም። ናይ ሎሚ ሓጻር መደብ እዚኣ ትመስል ነይራ። ኣብ ቀጻሊ ብሰፊሑ ክምለስ ምዃነይ እንዳሓበርኩ፣ ሰላም ንኹልና።